ቢሻ፣ ቢሻ፣ ቢሻ ኢንተርተይመንት። ሶሌቴ፣ ኣንፉሬቴ፣ ለኪንጋሲ፣ ኣሮዲና፣ ኣቢናቡ። ሜሪ፣ ሜሪ፣ ሜሪ ናየ። ሜሪ ስታይል ሾው። ሜሪ ያ፣ ሜሪ፣ ሜሪ የ። ሜሪ ስታይል ሾው። ሜሪ፣ ሜሪ። ሜሪ ያ፣ ሜሪ፣ ሜሪ የ። ሜሪ ስታይል ሾው። ሜሪ፣ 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 ሜሪ። ሜሪ ስታይል ሾው። ጌጋ ክለለይ እምበር ብሄረ ኩናማ ሕጉሳት እዮም ዝበሃል ኣሎ። ከመይ እዩ እዚ? ባህርዮም ከመይ እዩ? ጭንቀት ዝበሃል ኣይፈልጡን እዮም፣ ሓቂ ሓይሽ። ጽንሓለይ ዝበሃል እኳ ኣይፈልጡን እዮም። እዚ ንጽባሕ ዝበሃል ኣይፈልጡን እዮም። ከም ባህሪ ማለት እዩ። በቃ ናቱ ህይወቶም ኩሉ ግዜ እንታይ እዩ? ላይፍ እዩ በቃ። ኩሉ ህይወቶም ብላይፍ እዮም ዘሕልፍዎ ማለት እዩ። ጭንቀት፣ እዚ ሓሳብ ገለመለ እዚ ክሳብ ኣይፈትዉን እዮም በቃ ንሱ። ጽቡቕ ክበልዑ ክሰትዩ በቃ ክዘናግዑ ጥራይ እዮም ዝፈትዉ ናቶም ህይወት። ዋ፣ ኣነ እኮ ከምኡ እየ ማለት ሲ ጭንቀት ኣይፈትዉን ሓቂ ሓይሽ። ኣይጭነቕን እየ በቃ። ትጨኒቕኻ በቲ ክዋ ከይድኻ ሓንሳእ ሞባይለይ ወሊዐ ድግድግ ኢልካ ረሲዕኻ ገዛ ይመጽእ። ሳዕሲዕኻ ትምለስ። ሳዕሲዐ ይመጽእ። ሳዕሲዒት ናይ ብሓቂ ንኹሉ እያ ተጥፍኣለይ። ኮነ ኢልካ ኢኻ ንዓወድያ መሪጽካ ማለት እዩ። እንታይ ረ ክልተና ብሓንሳእ ኮን ድግድግ ናብቲ ውሽጢ ሓደ ሓደ ግዜ ሕጂ ክችን ትመጽእና ቴብና ወለይና ኢና በቃ ክንዘልን ቁሩብ እታ ገዛና ደኣ ትሕትና ሰብ ስለ ዘሎ መዓልታዊ ደኣ ክሳይ ንገብር እምበር። ደቅኹም ከምስኹም ስዕስዑ ድዮም? እዋ፣ ደቅና ዳርጋ ብዙሕ ኣይኮኑን። ዳርጋ ኣርባዕተ እዮም። ናትና ገጽ ዝወረሱ ኣለዉ። ሓደ ኣሎ ጥራሕ። በቃ ንበይኑ ንሱ በጀካ ባስኬት ካልእ ኣይፈቱን እዩ። ባስኬት። እዋ፣ ባስኬት ይፈቱ እዩ ንሱ። እተን ካልኦት ግን ደረፍቲ ኣለዉና፣ ንፉዓት ደረፍቲ። ሳዕሳዕቲ በኹሪ ወደይ እውን ሳዕሳዒ ንፉዕ እዩ፣ ዓዚዝ ሽሙ። ኣብ ዞባ ማእከል ከም ሳዕሳዒ ነይሩ። ወላ ኣብዚ ድራማ ትግረ እውን ይዋሳእ እዩ። በቃ ካባና ዝወረሱና እውን ኣለዉና ደቅና። ብጣዕሚ ጽቡቕ። መጀመርታ የቐንየለይ ንዓይ ንስድራይ ኣብዚ ቃለ መጠይቕ ንዓና ምቕራብኩም ማለት እዩ። ሽመይ ኣዝሃር ያዕቆብ መሓመድ ይበሃል። ወላዲተይ ከኣ ጨዋይት መሓመድ እድሪስ ትበሃል። ዝተወለድኩሉ ዓመተ ምህረት 2004 ወርሒ 4 ዕለት 26 ማለት እዩ። ኣብ ቤት ትምህርቲ ኣልኣመል ኣልነሙዘጅያ ጃልያ ካብ ቀዳማይ ስጋዕ ሻምናይ ተማሂረ፣ ሽዑ ናብ ቀይሕ ባሕሪ ቤት ትምህርቲ ታሽዓይ ቀጺለ ማለት እዩ። ናይ ኣቦይን ኣደይን ሞያ ከምዚ ተውህቦ ካብ ኣምላኽ ካብ ረቢ ገይረ ጥራሕ እየ ዝቖጽሮ ማለት እዩ። ባስኬት፣ ኣብዚ ገዛውቲ ሓደ ተጻዋታይ ባስኬት ይላሚድኒ ማለት እዩ። ሙልጌታ ይበሃል ኣብዚ ጎረቤትና እዩ። ኣብ ጃልያ ከለኹ እየ ጀሚረዮ። ከምዚ ኩሉ ሰብ ሪኦሞ ኩዕሾ ጥራሕ ትጻወት ገለ ካልእ እንታይ እሞ ካልእ ሞያ ከ ሒዝካ ኣብዚ ገዛውቲ ፍልይ ኢለ ገለ ኢለ ባስኬት ሒዘ ማለት እዩ። ብኸምኡ ቀጺለዮ። ስጋዕ ሕጂ እኮ ዋላ ሓንቲ ዝጎደለኒ የብለይን ማለት እዩ። ኩለን ኣጆኻ ኢሎም ትርፎ ከተባብዑንስ ካልእስ ዋላ ሓንቲ የድልየኒ ማለት እዩ። ትልሂት ንባዕሉ ስፖርት እንድዩ፣ ያዕቆብ ሓወይ። ካብ ትልሂት ወጻኢ ከ ዝኾነ ስፖርት እንታይ ትነጥፍ? ወይ ኣብ ምንታይ ተሳቲፍካ ትፈልጥ? ሕጂ ዳ ሕሱ ዳ ኮይኑ ብጀካ ትልሂት ዝኾነ ስፖርት ኣነ ክሳይ ገይረ ኣይፈልጥን፣ ሓቂ ሓይሽ። እታ ስፖርት ናተይ ንኹሉ ክሳብ ሕጂ ወለዶ ዘጽናሃኒ ከማን ትልሂት ጥራይ። ትልሂት ግን ብስምዒት በቃ ምሉእ ሓይሊ እየ ዝሰርሓ። ንሳ ክሳብ ሕጂ ኣጽኒሑኒ ዘሎ። ሕጂ ወድስ ክንደይ ገይረ ኣለኹ? 35፣ 30 ስገብር እየ ዕድመ ማለት። ኣብ ትልሂት ጥራሕ? ኖ፣ ኖ፣ ዕድመ ሓፈሻዊ ዕድመ ሲ። ዋ! ኣብ ትልሂት ጥራሕ ክንደይ ዓመት ሳዕሲዕካ ኣለኻ? ኣብ ትልሂት ጥራይ እዚ ካብ 87 ክሳብ ሕጂ እንድርኣየ ክንደይ ኣለና? 30ን ገለን ዓመት እዩ። ካብ 87፣ 34 ዓመት ማለት እዩ። ክሳብ እዛ መዓልቲ እዚኣ ኣብ ትልሂት ኣለኹ፣ ከይተፈለኹ ማለት እዩ። ኣብዚ ሞያ እዚ። ብጣዕሚ ነዊሕ እዩ። ንሱ ኢኻ ሕጂ እቲ 35 ዓመት ገይረ ዕድመ ዝብለኪ ዘብለኒ ኸ ንሱ እዩ። ከምቲ ትድግድጎስ እንቋዕ ከማን ወለድካ። ኣልሓምዱሊላህ። ብዙሕ መሬት ምድግዳግ ስውላድ ዝኸድ። እወ። ከመይ ኣለ እዚኣ? ዋ፣ እንደ፣ እንታይ ኣብ ታዕሊም ከምኡ በሃል እዩ። ምናልባት ንምስቲ ክሊማ ሙቐት ገለ ክኸውን ይኽእል እየ ደኣ እምበር፣ ኣብ ትልሂት ግን ብዙሕ ኣይመስለኒ። ተላሃያይ ምዃንካ ብጣዕሚ እዩ ዘሐጉስ። ብጣዕሚ እዩ ዘኹርዓኒ ናይ ብሓቂ ተላሃያይ ምዃን። ኣብ ናትካ ዕድለኛ እየ ዝብሎ በቃ ነፍሰይ። እዛ ነፍሰይ ብጣዕሚ ኣነ ዕድለኛ ኣብዛ ሞያ ምምፅሀይ ንረቢ ብጣዕሚ እየ ዝመስግኖ። ናትካ ከ ሞዴልካ ነይርካ ዶ? ብጣዕሚ ዝምስጠካ ሳዕሳዓይ መን እዩ? ካብቶም ዝነበሩ ሳዕሳዕቲ? ካብዞም ሕጂ ዘለዉ ካብዞም ዘለዉ ሓፈሻዊ? ደቂ፣ ካብዚኦም ሕጂ ዘለዉ፣ በረኸት ጠቒሰ። ሓጎስ እየ እወ። ዘድንቖ ኢልካ። ንስኻ እምበር ክስዕስዕ ከሎስ ብጣዕሚ ደስ ዝብለካ ዝነበረ ካብዞም ናይ ቀደም ኣብቶም ናይ ቀደም ኣያታት። ተላሃይቲ ንፉዓት እዮም ናይ ሓቂ። እቶም ናይ ቀደም ዝነበሩ ብጣዕሚ ንፉዓት ሳዕሳዕቲ እዮም። ብፍሉይ ዝርእዮ ግን መን እዩ እንትልክኒ ኸዓ ዮናስ። ዮናስ ኣርኣያ ኣብ ውሽጢ ናይ ንሱ ጥራይ ነይሩ። ካብቶም፣ ካብ ትሽዓተን ብሄራት ኢና፣ ካብ ትሽዓተን ብሄራት ትብል እንከለኻ እኳ ዳርጋ ዝበዛሕና እንተ ናራ፣ ኩናማ፣ ትግረ ኢና ዝበልና። እቲ ሓደ እቲ ሳዕሳዒቲ ዝነፍዐ ሕጂ ንኩለን ብሄራት ማዕረና ከምዛ ክሳይ ገይሩ ዝሓዘ ዮናስ ኣርኣያ እዩ። ብጣዕሚ ንፉዕ እዩ። ብዙሕ ሰብ እዩ ኸዓ ብዛዕባኡ ብዙሕ ግዜ እዮም ዝሓቱ። ኣንታ ኣበይ ኣሎ እቲ ቀያሕ ወዲ እቲ ሳዕሳዒሲ ኣበይ ዘሎ እዮም ዝብሉኒ ማለት እዩ። ክሳብ ሕጂ እዚኣ። ክሳብ ክንድዚ ሲ ኣብ ህዝቢ ሲ ክሳይ ሲ ገዲፉ ከይዱ እዩ ማለት እዩ ንሱ። እስኻ ሕጂ ብፍሉይ ንዑ ብፍሉይ ንዑ ብጣዕሚ እየ ክሳይ ዝገብረ ወዲ ኣርኣያ። ካብ ቀደም ካብ 85 ብሓንሳእ ኢና ነርና ኢና ንሱ። ኣብዚ ሞያ እዚ ማለት እዩ። ብሓንሳእ ኢና ካብዛ ጉጅለ ያታ ጀሚርና ክሳብ ስብሪት ብሓንሳእ ኢና ነርና። ኣብ ቲቪ ኤረ ብተደጋጋሚ ትመጽእ ሓንቲ ክሊፕ ኣላቶ ምሽ? እወ፣ ምስ ሽሙ ከለን፣ ምስ ቬሮኒካ። ቬሮኒካ። እወ። ኣስግረኒ። ደራፋይ ከማን ነይሩ፣ ንሳ ንፉዕ ደራፋይ ናይ ክስረትና ንሱ እዩ ነይሩ እኳ ዝገርመካ። ኣለንካየ እወ፣ ንሳ። ሰክራዶ ነዛ ዓባይ ሩባይ ኣስግረኒ ግዳ። ኣባላ ብሓንሳእ ናይ ምስ ቬሮኒካ እወ። እዩ። ብጣዕሚ ደስ ትብል ደርፊ እያ። ያዕቆብ፣ ነዊሕ ዓመት ኣብ ትልሂት ጸኒሕካ ኢኻ። ብሕጂ እውን ዳርጋ ካብቶም ምሳኻ ዘለውን ክሳብ ሕጂ ኣጸቢቕካ ትጥመት ንስኻ ኢኻ። የቐንየለይ፣ ዋላ እቲ ቅርጽኻ የቐንየለይ፣ እውን የቐንየለይ። ይሕግዘካ እዩ ንኸምኡ። ንኹሉ ነገር ስቲል ብፍላይ ባካታት ቀያካ ክትዘልል ከለኻስ ኩሉ ሰብ እዩ ዝጥምተካ፣ ካባይ ጀሚርካ ማለት እዩ። ያዕቆብ ሓወይ። ሰበይተይ ከይሰምዓኪ በላ ሃራ። እዋ። ዓወት እውን ትነግረካ ትኾን፣ ኣንስ? ትነግረካ ድያ? እ? ትብለካ ዶ? እወ፣ ሳምኻ፣ ኣነ ክኣቱ ከለኹ ደርጋ ሓደ ሓደ ግዜ ሲ ፈዚዘ እያ ትልሂት ከማን ትገድፎ፣ ኣነ ክሳዕስዕ ከለኹ። ማዕረ እንዲኻ ተፍዝዛ። ኦኬ። ሕጂስ ነዚኦም፣ ብሕጂ ያዕቆብ፣ ካባኻስ እንታይ ኢና ክንጽበ? ክንድዚ ዓመት ሰሪሕካ ኣለኻ፣ ሳዕሲዕካ ኣለኻ፣ ኣፍሪኻ ኣለኻ። ሕጂ ኸ እንታይ መደብ ኣለካ? ወይ እንተዝኸውን ትብሎ? እንታይ ዶ ኩሉ ግዜ፣ ኩሉ ነገር ኣብ ኢድ ረቢ እንዲ፣ ኣብ ኢድ ኣምላኽ እንዲ፣ ዕድሜን ጥዕናን እንተሂቡኒ፣ ኣነ ክሳብ ዘለኹ እታ ትልሂት ክቕጽላ እየ። መምሃሪ ክኸውን እዩ ንብሎ ምሻለክ። ንኣብነት ሕጂ ብጉጅለ ስብሪት ሰለስተ ካሴት ክሳብ ካብ ያታ ኣትሒዝካ ክሳብ ሕጂ ሰለስተ ካሴት ኢና ጌርና ዘለና ማለት እዩ። እታ ሓንቲ ካሴት፣ እተን ክልተ ኦረዲ ተፈንየን፣ እታ ሓንቲ ግን ኣብ መገዲ እያ ዘላ። ኣልቡማት ተውፅኡ? ኣልቡማት ወይ ሰለስተ ኣልቡም ኢና ኣውፂና። ብሕጂ ኸኣ እንታይ ዝብል፣ ኣነ ብወገነይ ክሕግዞ ዝኽእል ንዝኾነ ካብዞም መንእሰያት፣ ካብዞም ንኣሽቱ ደቂ ማለት እዩ፣ ኣነ ክሕግዞ ዝኽእል ዓቕመይ እንተኾይኑ፣ ንዝኾነ ሰብ መጺእኒ ኣነ ንክሕግዞ ወይ ከኣ እታ ዘላትኒ ዓቕሚ ንኽብርክተሉ ሓደ ድሉው እየ ምዃነይ በዚ ኣጋጣሚ ክነግሮም እየ ዝደሊ። ሓደ ካልእ ኸኣ ዕድመን ጥዕናን እንተሂቡኒ ኸኣ ገለ ናይ ቤት ትምህርቲ ናይ ትልሂት ብውልቀይ ንኣሽቱ ወይ ንኣሽቱ ወላ ዓበይቲ ይኾኑ ንኦም ብሓንሳእ ሓደ ግሩፕ ትምህርቲ ንክምህር ይሓስብ ኣለኹ ማለት እዩ። ሕጂ ቤት ትምህርቲ ክኸፍት ዕድል እንተረኺበ ሓቲተ ንክምህር ዕድል ሃቡኒ ኢለ ክምህር ገለ መደብ ኣለኒ ማለት እዩ። ከም ካልኣይ ኸኣ ሕጂስ ይኣኽለኒ እዩ። ሕጂስ ኣብዚ ዕድመ ሲ ከባቢ ዘለና ዕድመስ ንኣሽተይ ኣይኮነን። ንሕናስ ዓቢና ኢና ሕጂ። እቲ ሞያ ዓቢን ንእሽተን ዝፈሊ ሞያ ኣይኮነን። ዓብየ ኢልካ ኸኣ ትገድፎ ሞያ ኣይኮነን። ባሊ እዩ። ቅርቲ መበሊ ጥራይ ተተው ከብለካ እዩ መወዳእቱ። ሕጂ ግና ግን ከይተሰባበርና እንከለና ዘድልየኩም እንተ ነዞም ንኣሽቱ መንእሰያት ትሓቱኒ ትኽእሉ ኢኹም። ኣነ ኣብ ዝኾነ ግዜ ኸኣ ንኽምልሰልኩም ንክሕግዘኩም ከኣ ድሉው ምዃነይ ጥራይ እብሎም። በዚ ኸኣ ማለት እዛ ሕጂ ናይ ትምህርቲ ሓሲበዮ ዘለኹ ኸኣ ዕድል እንተረኺበ ኸኣ ክምሕር ከኣ ይሓስብ ኣለኹ ማለት እዩ። Wanabu, yani, gudurata anda kinake, kubula bala ai datani koki, tama jadita tamani koki, wai kubula babua, kubula babua ngwani koki nuda msha msha, yani, fada banne teti kibinki kana. Wa, alf sheb, alf ana muje, ella uda, ella la, ambari alle, saurata kimma kuma masibu, sanate shebana ala, sheb bare, sheb satek sha kabariya. Ella bu, masana ma, uniyette. Ye. Laannu darkiyette, amano kininti misha misha. Diyadatiya, fakkaru ello Yaaqoob ette, cowa ya wadi ette, minama komowa, zatu, abak shamshan andamani nake. Wana biyam kinna itagna ba ta tama hadiren darkane namma lakin, darkana digini kina mishamsha, Yaaqoob ette wadi ette minama komowa, abana igido lokusin bubi ani me ula kusana si, amani dangartana inake. ጽቡቕ ተቐባልነት ዶ ረኺብኪ ምስቲኦም ተምሃሮ? ብጣዕሚ ተምሃሮ ናይ ብሓቂ ይሰምዑኻ፣ ይእዘዙኻ፣ የኽብሩኻ። ንስኻ ከም መምህር ከኣ ምስኦም እንድሕር ተዋሲእኻ ብጣዕሚ ክብረት ኣለካ። ምኽንያቱ ሳዕሳዓይ እንድሕር ኮንካ ምስኦም ክትስዕስዕ ኣለካ። ብግብሪ ኢኻ እንተርኢኻዮ ሓደ ተምሃራይ ክርድኣካ ክእል፣ ብክልሰ ሓሳብሲ ዋላ ሓንቲ ግን እታ ወጽኢታዊት ኮይኑ ትስምዓኒ ኣነ፣ እቲ ክልሰ ሓሳብ ኣብ ቦትኡ ከሎ እታ ግብሪ እያ እተዋጽእ ኮይኑ ስለ ዝስምዓኒ፣ ምስኦም ሰጓ ከማን ኣውጺኦምለይ ነይሮም። ገለ ሰጓ ለይቲ ተሲኤ ካብታ እንታ ሽሙ ምሽ ይኣቱ ምስቶም ዓፈር ሕጂ ይዘልል። በቃ ሕጂ ሰዓት 5ስ ጸልማት እዩ። ከበሮ ገይረ የብል ነይረ። እንድዒ ሓንቲ ሰጓ እዮም ኣውጺኦምለይ ነይሮም። ምኽንያቱ ከይተመሸጥኩ ብምጃማይ ብገለ መለ ስቕ ኢለ እየ ዝዘልል ምስኦም። ኣይዋ፣ ትርሓስ ጀና እብለኒ ነይሩ ሓደ። ትርሓስ ጀና። ጽልልቲ ክትከውን ትኽእል እያ ኣብቲ ባጽዕ መቸም። ትርሓስ ጀና ጀሚራ ይብሎም። እቲ ሓላፊ ናቶም እድሪስ ሽሙ ናይ ሃማማተ። በቃ ትርሓስ ጀና ጀሚሮም፣ ትርሓስ ጀና ብኣ ገይሮም ኣልጊቦምለይ። መቸም ጽቡቕ ተቐባልነት ረኺበ ኣብኣ። ሰላቲ ዞባ ከዓ ሰላ ዝፀዓረ፣ ምክንያቱ ሓድሽ ኮስቲም ኣምፂኦም፣ ክዳውንቲ ገዚኦም፣ ስልማት ገዚኦም፣ ነቲ ቅድሚ ሕጂ ዝነበረ ብኮታት እንታይ እዩ፣ እቲ መስጢር እንታይ ነይሩ ኢሎም ፈቲሾም፣ መቸም እቲ ዞባ በቲ ዘለዎ ዓቕሚ ተጓዩ። ተጓዩ፣ ተዓዊቱ ከዓ እንድሕር ፅዒርካ እንኳዕ ትዕወት ማለት ተዓወትካ እዩ። ዓወዲ ሓፍተይ። እስኪ ኣብቲ ዞባ ንስኺ ከም ኣደ ኣብዚ ምስ በዓልቲ ሓዳር ኢኺ፣ ኣደ ቆልዑት ኢኺ። ብፍሉይ ትዝክርዮ ኣጋጣምታት ኣብኡ እንታይ ኣሎ? ማስ ከጸግመኪ ድኽእል ኣብኡ ኮይንካ ክትሰርሕ ገለ እንታይ እስከ ነይሩ ኣብኡ ትዝክርዮ ነገራት? እወ ሜላ ሓፍተይ፣ እዚኣ ጽብቕቲ ሕቶ እንድያ። ንዓይ ብዛ ተገድሰኒ እያ። ኣነ 2019 ነፋሲት ክወርድ ከለኹ ምስ ሰሜናዊ ቀይሕ ባሕሪ ማለት እዩ፣ ኩሉ ነገር ኣወንዚፈ እየ ከይደ። እቲ ጸገመይ ዝነበረ ከዓ ያዕቆብ ንጋሽ ባርካ ክሰልጥን ከዓ ከይዱ ነይሩ። ክልቴና ቆልዑት ከዓ ኣብ ገዛ ንበይኖም ኣለዉ ማለት እዩ። ሕጂ ቆልዑት ገዲፍካ፣ ኣሸንኳይ ዶ ሕሙም ገዲፍካ፣ ጥዑይ ገዲፍካ ከማን ትሻቐል ኢካ። ሕጂ ኣነ ከምቲ ትፈልጥያ ተለፎን ሓንቲ እያ። ሕጂ ኣብኣ ከሎ ምስ ኮል ገይረ ንያዕቆብ ደሃይ ግበር ይብሎ። ያዕቆብ እዩ ንዓይ ዝድውለለይ፣ ሕጂ ካብኡ ይድውለለይ ማለት እዩ። ሕጂ እንታይ የጋጥመኒ ነይሩ? ወደይ ነይሩ ከኒና ዝወስድ። ሕጂ እቲ ከዓ ክድቅስ ይኽእል፣ ከምስእ ይኽእል፣ መንእሰይ እዩ፣ ቁሩብ ወዲ 19፣ 20 ማለት እዩ። ሕጂ በቃ እታ ተለፎን፣ እወ፣ እቲ ዓቢ ወደይ። ሕጂ እንታይ ይገብር? ተለፎን ናብ ያዕቆብ ይድውል። ያዕቆብ ሰዓታት ከይሓልፎና እዛሪ ከምዚ ከምዚ ጌርካ ነቲ ቆልዓ ክሓልፎ ደውለሎም ይብሎ። ያዕቆብ ይድውል፣ እወ፣ ውሒጠ ባባ ይብልዎ ማለት እዩ። ኣበይ ኮይኑ ሕጂ ያዕቆብ ዝድውል? ኣብ ጋሽ ባርካ ኮይኑ ይድውል ማለት እዩ። ባባ ውሒጠ ይብሎ። ኣነ ከዓ ንግሆ ሕጂ ኣነ ካብ ያዕቆብ ኣነ እየ እትስእ፣ ንግሆ ሰዓት 6 ገለ እየ እትስእ፣ ንግሆ ይድውለሉ ማለት እዩ። ሰዓት 2 ይድውል የዘክሮም። ሕጂ ሜላ ሓፍተይ እታ ጸገም ዝነበረት ከምዚኣ እያ ነይራ። ምኽንያቱ እዚ ኩሉ ደቅኻ ገዲፍካ ንኽትሰርሕ፣ ፍረ ጻማኻ ንኽትረክብ ብዙሕ ትጽዕር እንዲኻ። ኣነ ኸኣ በዚ ንደቀይ እንዳተኸታተልኩ፣ በዚ ኸኣ ንተማሃሮ እንዳመሃርኩ፣ መቸም ኣልሓምዱሊላህ፣ ወደይ ጽቡቕ ጸኒሖምኒ፣ ደቀይ ማለት እዩ። ሕጂ ኣብታ መወዳእታ እንታይ ትኸውን? ዒድ ትመጽእ፣ ዒድ ኣድሓ ትመጽእ ኣብ መንጎ። ያዕቆብ የለን፣ ጋሽ ባርካ ኣሎ። እንታይ ይግበር ኢለ ሕጂ፣ ኣነስ ኣብዚ ኣብኡ ከምጾም ሓሲበ፣ ኣብቲ ዒድ። እወ፣ ካብ ኣስመራ ንነፋሲት ከምጾም ሓሲበ ነቶም ቆልዑት ምስቶም ዞባ ምሽ ኣለኪ ጽቡቕ ሓሪዶም ገለ መለ ጽቡቕ እዩ ነቶም ቆልዑት። ግን ንዖም ከየብጽሕ ከኣ ድሓር ከኣ ሃጀጃኒ እሶም ከኣ ነቲ ጻዋታ ገለ ትርእዮም ከኣብዩኒ እዮም ዝብል እንታይ ሽሙ ኣለኒ። ምሳኺ ክንከውን ኢና ዕርፍቲ እዩ ከኣ ነይሩ ትምህርቲ ማለት። ሕጂ እንታይ ይገብር? ነቶም መራሕቲ መደባት ይጽውዖም፣ በጃኹም ኣብዚኣ ዋላ ንእሽተይ ማሕሲ ግዝኡለይ እሞ ኣብዚኣ ሓሪደ ሒዘያ ክኸይድ ይብሎም ማለት እዩ። ኣብዚ ሒዝክያ ትኸዲ? እወ። ሽዑ ኣምጺኦምለይ ማሕሲ ማለት እዩ። ዕብይ ዝበለት እያ። ኣብኣ ሓሪደ መታቲረ ብሙሉእ ኣብ ፌስታል ኣሲረ ንኣስመራ ይድይብ ማለት እዩ። ደቀይ ተሓጒሶም። ኣነ መጺኤ ኣብኣ ከላ ሽጉርቲ ምትርትር ከምዚ ገጠር ጋም ዝበሃል ኣሎ፣ ከምዚ ሕውስውስ ኣቢልካ ጻዕዳን ቀይሕ ገይረ ከሙንያይ ገይረ ሰሪሐ ንደቀይ ምስኦም ውዒለ ማለት እዩ። ጽቡቕ ዒድ። ምስኦም ውዒለ ጽቡቕ ዒድ ኣሕሊፍና። ካብኡ ሰዓት 4 ናይ ግድን ክኸይድ ኣለኒ፣ ምኽንያቱ ንጽባሒቶ ሰኑይ እየ ማለት እዩ። ዕርፍቲ ማለት እዚ ዕርፍቲ ነይሩ። ናይ ግድን ክሰርሕ ስለ ዘለኒ፣ እቲ መዓልቲ ስለ ዝኣኸለ ከዓ ንደቀይ እቲ ጸብሒ ሰራሪሐ ኣብ ፍሪጅ ገይረ በሉ ከይደ ኣለኹም ኢለ ከዓ ንነፋሲት ተመሊሰ ሰሪሐ ገለመለ ሽዑ ምስ ጉጅለይ ንኣስመራ መጽየ ማለት እዩ። ብሕልፊ እንዲ ናይ ገለ ኣቦ ድዩ ገለ ኮይኑ ኣደይ በቃ ኣብዚ ገዛ ተዘይጸኒሓትኒ በቃ ኣይምሳሕን እየ ገለ ይወጽእ ኣብኡ ከለኹ ይሓርቕ ማለት እዩ። ኦልሬዲ ስድራይን ኣቦይን ኣደይን ማለት እዩ ስለ ደየለዉስ ግድን እዩ ካባይ ክርሕቁ ከለዉ ስማዓኒ። ግን ኣሎ ሓደ ሓወይ ኡሳማ ዝበሃል ኣብ ጎነይ ኮይኑ ኣጆኻ እንዳበለ ካብ ናፍቖት የበራብረኒ ማለት እዩ። ዓውደ ብጣዕሚ እየ ዝፈትወክን ዘፍቅረክን፣ ብዘይ ብኣኻ ወላ ሓንቲ ክቕጽል ኣይክእልን እየ። ኣብ ዕላማይ ሸቶይሲ ክረክብ ኣይክእልን እየ። ከምኡ ባባ እውን ብዘይ ሓገዝካን ብዘይ ፍቕርካ ብዘይ ሓልዮትካ ወላ ሓንቲ ክኾን ኣይክእልን እየ ኣነ። ኣነ ኣምና መሓሙድ ሓምድ ይበሃል። ኣብ ጉጅለ ዓቦት ስነ ጥበባዊት ድራማ ትግረ ይነጥፍ። ዓወድያ ሓፍተይ እያ፣ መተዓብይቲ፣ ደቂ ገዛውቲ፣ ዳርጋ ሓደ ስድራና እያ ክብለኪ ዝኽእል። ኪኖ እቲ ናይ ሜዳ ሌላን ፍልጠትን ማለት እዩ። እወ፣ ማለትሲ ኣነ ብኣካል ኣብ ንሳ ዝገበረቶ ክሳብ ሕጂ ኣይተሳተፍኩን። ከም ኣጋጣሚ ስዉእ በዓል ቤተይ ማሕሙድ ሳልሕ ጻዕዳ ምስ ጓለይ ይዋስኡ ነይሮም ኣብ ንሳ ዝገበረቶ ንጥፈታት ቅድሚ ሕጂ። ብጣዕሚ ከኣ ጽቡቕ ስራሕ ተቕርብ ዓወድያ። ዓወድያ ኣብ ኩሉ ክተእቱ ትኽእል ሰብ እያ። ዓወድያ ብጣዕሚ ኣብ ሳስዒት እዩ፣ ዝበዝሐ ሰብ ብሳስዒት ናታ እዩ ዝፈልጣ። ዓወድያ ግን ተዋሳኢት እያ። ኣብ ተዋስኦ እውን ልዑል ተራ፣ ዓባይ ሰበይቲ ጌርካ ክትእትዋ ትኽእል፣ ንእሽተይ ጌርካ ክትእትዋ ትኽእል፣ ከም መንእሰይ ኣብ ኩሉ ክተእቱ ትኽእል ሰብ እያ ዓወድያ። ክእላታ ኸኣ ኣቐዲማ ደኣ ከዲጃ ኩሉ ገሊጻቶ ደኣ እምበር፣ ብጣዕሚ ኣብ ኩሉ ክተእቱ ትኽእል ብክእላታ። ግጥሚ ትገብር፣ ዜማ ትገብር፣ ድራማ ትደርስ። ስለዚ ናይ ዓወድያ ክእለት ብጣዕሚ ድሕጉስ ንጥፈታት እያ ተካይድ። እንቋዕ ተዓወትኪ፣ እዚ ኩሉ መስዋእቲ ከፊልክስ እንቋዕ ከኣ ዓወት ኣምጸኽላ ነታ ዞባ ሰሜናዊ ቀይሕ ባሕሪ። የቐንየለይ፣ የቐንየለይ። ዓወድያ፣ ኩሉ ዓይነት ሳዕስዒት ኢኺ ትጻወቲ። እወ። ብፍሉይ ድምስጠኪ ኣይናይ ብሄር ክትጻወቲ ከለኺ እዩ? ብሄር ትግርኛ ይፈቱ። ንምንታይ? ዋጣ ደስ ይብለኒ ንዓይ። ዋጣ ዝበሃልሲ ካብ ዝኾነ ሙዚቃ ምሽ ኣሎ፣ ዘመናዊ ይኹን ያታዊ ገለ፣ ብጣዕሚ ዋጣ ይፈቱ። ኩዳ ኸዓ ይፈቱ። በቃ ኩዳ። ንኩዳሲ፣ ደስ ትብለኪ? ደስ ትብለኒ ብጣዕሚ። ማለት ስዕስዕ እያ ካልኦት፣ ምሽ ሙሴ ብልበይ ምሽ ኣለኪ፣ እቲ ዋጣ ክሰማዕ ከለኹ፣ በቃ ትልሂሲ ሓደ ካብ ዓሚቕ ልቢ ይወጽእ ምዃኑ፣ ከምዚ ብገጽ ወይ ብገለ ኣይኮነን፣ ትልሂት ካብ ውሽጢ እዩ። ማለት ካብ ውሽጢ ብገስ ትልሂት። ስለዚ ኣነ ኸዓ ንትግርኛ ብጣዕሚ ይፈትዋ። ዋጣ ኸዓ ፍልይ ካብቲ ሙዚቃ፣ እወ። ሻምብቆ ኣሎ፣ እምብልታ ኣሎ፣ ገለ ዋጣ። ናብ ዋጣ ገጹ እዩ ዝወስደኒ። ኬጁ፣ ብዛዕባ ዓወድያ ክበሃል ኣለዎ ትብልዮ እስኪ በልና። ዓወድያ ከምቲ ንእስነታ ኣይኮነትን። ብንእሽተይ እያ መጺኣ። ካብ ህዝቢ ክትመጸና ከለኻ ብንእሽተይ እያ መጺኣ። እቲ ዝገርመኒ ነገር ናይ ዓወድያ ግን ኣበሃህላ ናይቲ ሕብረተሰብ፣ ቋንቋ፣ ግጥሚ፣ ዋዛ ምስ ቁም ነገር ኣብ ትግረ እንታይ ይበሃል፣ መስሓቕ። ኣብ ትግረ ኩሉ ግዜ ጆክ ኣሎ። ትግሬና ብጆክ ፍሉጥ እዩ። ገሌና ንፈልጦ፣ ገሌና ግን ኣይንፈልጦን። ዓወድያ ግን ብቆልዓ ወፂያስ፣ እቲ ዝገርመኒ ነገር ተሎ፣ ኣበሃህላ ናይ ብሄረ ትግረ፣ እቲ ኣብኡ ዝግበር ጆካት ብምሉእ ትፈልጦ። ተስሓቐካ እያ ትውዕል። ሓደ ካብቲ ብልጫ ናታ እዚ ኣሎ። ግጥምታት ብምሉእ ያታዊ ግጥምታት ናይ ሕብረተሰብና ትፈልጥ እያ። ድራማ ከይተረፈ እያ ድራማታት ትገብር። ብጣዕሚ ንፍዕቲ እያ። ሕጂ በዚ ኣነ ብጣዕሚ እየ ዘድንቓ፣ ዓባይ ስነ ጥበባዊት እየ ከዓ ዝብላ። ዓወድያ ምናልባት ሳምሰናይት ተሰኪማ ከይዳ ኣይትኸውንን ትኸውን። በዛ መሸማዕ ዘንቢላ ግን ዓቢ ቁም ነገር እያ ትገብር። ሕጂ ትሕዝቶ ከም ዘይፈሊ ሓንጎል ማለት እየ። ብዙሓት ሳንጣ ተሰኪሞም ዝኸዱ፣ ኣብ ክእለቶም ክትሪኦም ከለኻ ግን ክንዲ ርብዒ ናይ ዓወድያ ዘይመፁ ሰባት እውን ኣለዉ። እወ። ከትሕቶም ኢለ ኣይኮንኩን፣ ነቲ ናታ ከድንቕ ኢለ እየ ከምኡ ዝገብር ዘለኹ። ስለዚ በዚ መገዲ እዚ እየ ዝገልፃ ንዓወድያ። ኣይትሕተትን እያ እዛ ሕቶ፣ ግን ኣብ ኣወዳት ደሓን እያ። ክንደይ ዕድመ ጌርካ ኣለኻ ያዕቆብ? እዋ። ደሞዝ ሰብኣይን ዕድመ ሰበይትን ይሕተት እዩ ዝብሉ፣ ከምኡ ይሰምዕ እንደ። 30 ማስ ነቲኣ ትሊሲ ዕድመ ይኸይድ ኣሎ ሕጂ ኢልካ እሞ፣ ኣነ ፊት ከም ትገብር እየ ዝፈልጥ። ኣብ ኩሉ ምሻሎ ልዕልቶም ምስ ደቅኻ ኢኻ ትስዕስዕ ዘለኻ፣ ምስ ኣሕዋትካ ኢኻ ትስዕስዕ፣ ምስ ንኣሽቱ ኣሕዋትካ ትስዕስዕ ኣለኻ ከምቲ ዝገለጽካልና። ብዝያዳ ዋላ ሕጂ ከማንስ ኣብ ሕጂ ኮይና ክንሪኦ ከለና እቲ መደባት ናይ ትልሂት ብዝያዳስ ጎሊሕካ ኢኻ ትረአ እስኻ። ዋላ ምንቅስቓሳትካ። ወይ ሕጂ ሳነስ ኣቢና ኢና ክብል ከለኹ ሲ፣ ኣይ ንእሽተይ ኢኻ ደሓን ኣቢኻን ክትብልኒ ኢኺ፣ ንኸምኡ ክትብልኒ ኢለ ኣምፅአ ደኣ እምበር፣ ኣብሲ ማስ ኣልሓምዱሊላህ ሓቂ ሓይሽ ወሊደ። ኣነ ድ30 እኮ ኢልካኒ። ደቀ ሪኤ፣ ወላ ደቂ ደቀ ዝረኣኹ ሰብ እየ ማለት ኣነ ሓቂ ሓይሽ። የመስግኖ ማለት ንረቢ። ናይ ብሓቂ ኣበየ ኢለ ኸዓ ኣይገድፎን እዚኣ ጥልሂት እዚኣ። ዕድመ እመኻ ክሳሪ ነጋራ ኣይነግረኪን ንሱ ደሓን። ይትረፈኒ እቲ ዕድመ ስመይተ ኣይነግርኒ። ገዲፈ ኣሎ። ንዓወድያ ዲሓ። እንተ እቲ ትልሂት ግን ምስ ዕድመ ኣይሰርዖን እየ መሰረቱ። እወ፣ ዕድመ ቁጽሪ። እወ፣ ክሳብ ዘለኽዎ ግን ኣለኹ እየ ዝብላ በቃ በዛ ነብሲ ኣነ። ንሕና ኸኣ ክትህልወልና ኢኻ። ዕድሜኻ ንእሽቶ ኣይኮንኩን። ዓብየ። ወለድ ግን ገሊጸልኩም ስለ ደቀይ ርእየ ስለ ዝበልኩሲ፣ ካብኡ ተበጊስኪ ኸ ደሓን ግምት ወሲድኪ ሃብኒ ዝሃብክኒ ቅቡል እየ ኣነ ኸ ደሓን ጸገም ዝበሃል የብለይን። ኣነስ ኣይበቅዕን እየ ደሓነይ። ጸንሓልና ኢና ንደሊ፣ ያዕቆቢና። ሽክራን ሓቢብቲ። እምቧ። ኣብ መንጎ ሰብኣይን ሰበይትን ዘሎ ፍቕሪ እቲ ሓፈሻዊ እቲ ፍቕሪ ዘይብልካስ ዋላ ሓዳር ከማን ክቅጽል ኣይክእልን እዩ። ግን ኣነ ኣብ መንጎ ወዲያን ኣብ መንጎ ያኹምን ዘሎ ሓድነት ማራ እዩ ዝደንቕ። ስለዚ እቲ ኣብ መንጎኦም ዘሎ እቲ ሓዳራዊ ፍቕሪ ብጣዕሚ እቲ ኣነ እንታይ ሽሙ የቐንኣኒ፣ ብጣዕሚ ጽቡቕ እዩ። ከመይ ገይሮም መዓስ እዮም ሰሪሖም ስራሕ የርክብሉ ኣይርዳእካን እዩ። ብፍላይ ከኣ እቲ ኣወድያን ያዕቆብን ዘሎ ኣብ መንጎ ዋላ እቲ ምግቢ ትብሎ ኣይትኽእልን ኢኻ፣ ገዞም ከማን ጥዑም እዩ፣ ፍቕሪ ኣለዎም። ሕራይ በዚ ኣጋጣሚ ክተመስግኖም ትደሊ ወይ ክበሃል ኣለዎ ትብሎ ተለካ እስኪ ዕድል ክበካ ያዕቆብ ሓወይ። ናይ ብሓቂ እቲ ብዙሕ እንደ ደሓንቲ ዝበሃልካ ደርጋ ፍርቂ ሕሊፍየ እንደ ጸንሐ። ብመጀመርያ ነዚ ኣብዚ ሞያ ክሳዕ ሕጂ ንኽጸንሕ ከም ኣቦታተይ ኮይኖም ኣብዛ ሞያ እዚኣ ዘብጽሑኒ መጀመርያ ንዓብደላ ሙሳ ስዉእ መርሓ ቦጦሎኒ ዝነበረ መንግስተ ሰማይ የዋርሶ። ንሱ ኸኣ ከም ካልኣይ ወላደይ ልክዕ ካብ ወዲ ሙሳ ምስ ተቐየርኩ ናብቲ ክፍሊ ሰራዊት 75 ምስ ከድኩ ኸኣ ልክዕ ካልኣይ ኣቦ ኸኣ ኣብኡ ጸኒሑኒ። ንሱ ኸኣ ውቹ ናይ ብሓቂ ዳርጋ ኩሎም እተን ዝፈትዎም ኣቦታተይ ደኣ በብመዓልቱ ደኣ ገዲፎምና ደኣ ከይዶም ደኣ እምበር፣ ኣለ ኩሉ ሓል ግን ኣለ የርሓሞም መንግስተ ሰማይ የዋርሶም ጥራይ ክብል ዝኽእል ብጣዕሚ እሶም እዮም ኣብዚ ደረጃ ኣብጺሖምኒ። እቲ ኣብ ሜዳ ንስኻ ጽናሕ ኣነ ክሓልፍ ዝብል ከኣ ድሕሪ ናጽነት በል ውጩ ግን ቀጺሎሞ እዮም። ንስኹም ጽንሑ ንሕና ክሓልፍ ኢና ኢሎም ከኣ ገዲፎምና ከይዶም። እንሻላህ ረብል ዓለሚን ከኣ ዝሩቦም ይኽፍር ዝኑቦም እንሻላህ ትረኽብሎም ዝኽእል። ካልኻ ከምታ ዝበልክዎ ከኣ ብምልኦም ብፍላይ ኣብዚ ሞያ ዘለኹም ከኣ ብሓንሳእ ኣለና። ኣብ ዝኾነ ግዜ ብሓንሳእ ክንራኸብ እንከለና ዘድልየኩም እንተሓይትኩም ንኻ ከምታ ዝበልክዎ ድሉው ምዃን ኢኻ። በዚ ኣጋጣሚ ክለዋወኩም ፈቱ። ንኣኺ ኸኣ ብጣዕሚ እየ ዝመስግነኪ ነዚ ዕድል ብምሃብኪ። ብጣዕሚ ብጣዕሚ ሽኩረን ሽኩረን ጥራይ ዝብለኪ ሜሪ ሓፍተይ። ኣነ እውን ያዕቆብ ሓወይ ንዕድመይ ኣኽቢርኩም ኣብዚ ብምምጻእኩም ካብ ልቢ እየ ዘመስግነኩም። ብሽም እዚኦም ሰራሕተኛታት ሜሪ ስታይል ሾው ኩላትና ብጣዕሚ ኢና ነመስግነካ። የቐንየለይ ያዕቆብ ሓወይ። የቐንየልና፣ የቐንየልና። ኪቦርድ ድምጻዊ ኸኣ ተኽለ ተስፋዝጊ። ኣነ ዝሓሰብኩ ምሳኺ ክነብር ኣብ ክንዳኺ ሪኤ ንንብዓት ከፍቅር ትምህርተይ ገዲፈ ንዓኺ ክዝክር ኣይተጓነፈንን ከምዚ ናትኪ ሽግር ኣይተጓነፈንን ከምዚ ናትኪ ሽግር ዘይከውን ኮይኑኒ ካባኺ ርሒቐ ኣብ ክንዲ ምንባረይሲ ንብዓት ተመጊበ። ሜሪ፣ ሜሪ፣ ሜሪ ናየ። ሜሪ ስታይል ሾው።